ኣብ ግዜ ብረታዊ ቃልሲ ንምረት ኩናትን መስዋዕትን መውጋዕትን ገዲፍካ ብዙሕ ዘገርም ዘስደምም ሓደ ግዜውን ዘስገድግድ ዕላላት ተሰሚዕኻ ተጋዳላይ መሐመድ ኑር እድሪስ ቅድሚ 15 ዓመት ብዛዕባ ጥሜት ኣብ ገድሊ ኣመልኪቱ ኣብ ዕላል ታሪኽ ዝዕለለና ሓንቲ ዕላል ኣላ እቲ ቦታ ኣብ ከባቢ ነቐፋ እዩ ንሱ ዘለዎም ተጋደልቲ መፍለስ ቀቲሎም ክመጹ ናብ ከባቢ ሩብዕ አንስባ ይንቀሳቀሱ ሰሊጥዎም 2-3 መፍለስ ይቀትሉ እቶም ዝተቀትሉ መፋልስ ብኸመይ ተጻዒኖም ናብ ብጾቶም ይኺዱ ከይሓሰብዎ ስለ ዝጸንሑ እቶም ተጋደልቲ ኣግማል ከናዲው ይኸዱ ኣግማል ብኣጋ ኣይተረኽባን ዛንጡይ መዓንጣ ኣውጽኦም ተሰኪሞም ክኸዱን ኣይከኣሉን ስጋ መፍለስ ግዜ ወሲዱ ኣበር ክገብር ጀሚሩ ዝግበር ኣይነበረን ስጋ መፍለስ ዝጽበዩ ዝነበሩ ገመል ምስ ረኸቡን ርሑቕ ከይዶም ስለ ዝነበሩ ብግዜ ናብ ብጾቶም ክምለሱ ኣይከኣሉን እቲ ስጋ ንባዕሉ ባልዕ ፈጢሩ ይኹን እምበር ነቲ ባልዕ ነጊፍካ ኣብሲልካ ተበሊዑ ኢልኒ ተጋዳላይ መሐመድ ኑር እድሪስ ናብቲ ዘዳልኽዎ ኣርእስቲ ክወስደኩም ዝኽበርኩም ሰማዕትና ን12 ዓመት ኣብ ዝባኑ ኣፍራዛ ዝተሸኽሎ ጎብዬ ባሕሪ ተረኺቡ እንትበልናኩም ከ እንታይ ትብሉ ብሰፊሑ ክዕለኩም ኣብ ግዜ ቃልሲ ብዙሓት ተጋደልቲ ጠሜም ዘይኮነስ ስጋ ክበልዑ ይደልዩ ስለ ዝነበሩ ኣብ መግቢ ልሙዳት ዘይኮኑ ፍጥራት እንስሳ ይጥቀሙ ምንባሮም ኣብ ዝተፈላለየ ኣጋጣሚታት ክንገርን ክዝረብን ንሰምዒና ገለ ካብቶም ሽዑ ኣብ እዋን ቃልሲ ዝብልዑ ዝነበሩ ከም ዕንሹ ተመን ጎብዬ ወዘተ ዝኣመሰሉ እዮም ኣብ ሓንቲ መጽሔት ሓይሊ ባሕሪ እታ መጽሔት መልሕቕያ ትበሃል ብምኽትል ተለንተ ሚካኤል ዓንደ ሚካኤል ዝተጻሕፈት እያ ጎብዬ ካብ ባሕሪ ኣውፂኻ ንምብላዕ ዝተገብረን ውፅኢት ጻዕሩን እትትርኽ ጽሕፍቲ እያ እቲ ፍጻሜ ኣብ 1998 እዩ ሓንቲ መስርዕ ሓይሊ ባሕሪ ኣብ ከባቢ ራስ ቄሳር ዓስኪራ ነይራ ኣብ ከባቢ ባሕሪ ማለት እዩ ኣብቲ ግዜቲ እታ መስርዕ ወሕዲ መሻሪፍ የጋጥማ ብምንባሩ ንጥሜት ብሃድን ክትቃለሶ ትምድበልኩም ኣብ ባሕሪ ተጎዝጊዛ እናወዓለትን እናሓደረትን ደኣ ከመይላ ትጠምት ብሉ ትኾኑ ጥሜት ቀውዕን ጽምኢ ማይ ክረምትን ግን ፈለጥያ ጥራይ ዝፈልጣ ሽዑ ኣብቲ እዋንቲ ብዘይካ እንስሳ ባሕሪ ሃዲና ክትምገብ ካልእ ኣማራጺ ነበራን እታ መስርዕ ዓሳ ገፊፋ ከይትበልዕ ሰኪዐት መግፈፍ ዓሳ ኣይነበራን ቆላሕታ ናብ ጎብዬ ባሕሪ ገይራ ኮይኑ ድማ ጎብዬ ክትሕዝ ተሰማሚዓታ መስርዕ መን ይሓዞ ኣብ ዝብል ሕቶ ግን ተገማሚዓ ኣይተሰማምዐትን ምክንያቱ ካብታ መስርዕ ዝኾነ ይኹን ተመክሮ ዝነበረ ሰብ ኣይነበረን እታ መስርዕ ካብ መሬትን ባሕርያን ብዝተዋፅኡ ኣባላት ዝቆመት ብምንባራ ግን ኩሉ እምነታ መስርዕ ኣብቶም ካብ ባሕርያ ዝመፁ ነበረ ነቲ ጎብዬ ገምጢልካ መሓዚ ነይሩ እቲ መደብ ምን ሞ ይገምጥሎ ከምቲ ኣናፁ ድሙ መኽምሰ በለተነ ክትመፅን ከላ ክንሰምዓን ክንሪያን ምእንቲ ቃጭል ንእሰረላ ክብላ ተሰማሚዕን ከብቅዓ መን ይእሰረላ ነታ ድሙ ኣብ ዝብል እተናናፁ ከም ዝተገማምዓ ማለት እዩ ታ መስርዑን መን ይገምጥሎ ነቲ ጎብዬ ባሕሪ ኣብ ዝብል ተገማሚዖም ኣብ መወዳእታ ግን ኣፍራዛ ኣብ ዝባኑ ሸኺልካ ምግምጣሉ ዝብል ኮነ እትፍታሕ ብድሕሪዚ 5 ሰባት ጎብዬ ብብዝሒ ናብ ዝርከበሉ ወገን ባሕሪ በጽሑ ባሕሪ ኣብቲ እዋንቲ ጎዲሉ ብምንባሩ እቶም ጎብዬ ብንጹር እዮም ዝረኣዩ ነይሮም ድሕሪ ብዙሕ ስጋይ ስጋኻ ድማ እቲ ዕማም ንጎብዬ ብኣፍራዛ ኣብ ዝባኑ ሸኺልካ ናይ ምግልባጥ ዕማም ንሓኪም ናይታ መስርዕ ዝነበረብቲ እዋንቲ ጎይቶኦም ኣረጋይ ተዋህቦ ተጋዳላይ ጎይቶኦም ኣረጋይ ኣብ ጀላቡ ይሰርሕ ብምንባሪኡ ዝሓሸ ተባሂሉ ተሓርዩ ብዙሕ ምኽርን ሜላን ማዕዳን ተዋሂብዎ ድማ ዝገዘፈ ጎብዬ ነታ መስርዕ ዘምስሕን ዘድርርን ጎብዬ መሪጹ ክሕዝ ኣፍራዙ ሒዙ ኣምርሐ ጎይቶኦም
ኣብቲ እትጎብየ ባሕርደቅ ይስሉ ዝነበረ ኣጣዓዒሙ ኣፍራዞ ኣብ ዝባን ጎብየ ሸኸለ እንታይ ነፂኒ ኢሉ ዝሰንበደ ጎብየ ድማ ፈንጠርጠር ብምባል ከምልጥ ወዮ ሃዳናይ ጎይቶም ኣረጋይውን ሰንቢዱ ኣፍራዙ ፈነዋ ጎብየ ሆየ ኣፍራዛ ኣብ ዝባኑ ተሸኺላ እናሃለወት ናብ ባሕሪ ተመርቂፉ ተነቁትሐ ብድሕሪዚ እቶም ሓሙሽተ ኣባላት መስርዕ ነቶም ስጋ ጎብየ ክበልዑ ዝጽበዩ ዝነበሩ መስርዕ ጥራይ ኢዶም ከድዎም ድሕሪ 12 ዓመት ግን ዝኸበርኩም ተኸታተልቲ ሰንበት ብምጽሓፋሽ ድሕሪ 12 ዓመት ግን እቲ ጎብየ ኣፍራዛ ኣብ ዝባኑ ተሸኺሉ ገፈፍ ክብል እንከሎ ብኻልኦት ሰራዊት ስለ ዝተረኣየ ኩዱ ንምፍላጥ ድማ ክሕዝዎ ክኢሎም እቲ ዘገርም እታ ከም ናይ ታንኪ ሻምብቆ ኣብ ዝባን ጎብየ ተሸኺላ ዝኸደተ ሓኽሊ ኣፍራዛ ጨው በሊዕዋ እቲ ሓፂን ጥራይ ኣብ ዝባኑ ተሸኺላ ጸኒሓ ወየ ኣፍራዛ ድሕሪ 12 ዓመት ድሃይ ገይራ ማለት እዩ እቲ ልዕሊ 12 ዓመት ሓፂን ኣፍራዛ ኣብ ዝባኑ ተሰኪሙ ዕምሩ ዝሕልፍ ዝነበረ ጎብየ ምስተሓርደ ብዘይካ ኣብ ከባብታ ዝተሃርማ ነብሱ ቁርብ ጽልም ዝበለት ምልክት እንተዘይኮይኑ ዝዓጀበውን ኣይመስልን ነይሩ እታ ታሪኻዊት ኣፍራዛ ኸኣ ካብ ውትድርና ናብ ልምዓት ክትወፍር መጽያት ናብ ዝዋን እዚ ጎብየ ዝብል ስም ከዓ ኣጠሚቕናያ ኣለና ምክትል ተለንተ ሚካኤል ዓምደ ሚካኤል ስኳድሮን እታ መስርዕ ጎብየ ሃዲና ከተድረና ዝሓሰብናያ ከብድና ከም ንሓክኽ ገይራትና ግን ጠሚና ኢልና ኣይተዓጸፍናን ጓይላ ተኺልና ደኣ ንኸብድና ጠበርናዮ
ድምፃውያን ደረፍቲ ብፍላይ ንዘፍቅሩ ዋጓል በመልክዓ ወይ በቁመናኣ ወይ በደርግስና ወይ ድማ በፀጉሩ ርሳ እንተዳኣ ተመሲጦም ይንድዋዮም ጓልንስተይቲ ድምፃዊት ደራፊቱን ንወድ ተባዕታይ ከሙ ይውድሱ ይወዳደሱ ካልእ ግዜ ድማ እዞም ድምፃውያን ደረፍቲ በጓልንስተይቲ ዝወረዶም በደል ወይ ፀገም ዘል ክነሱ ኣብ ካልእ ዝተፈጸመ በደል ከም ኣብ ልዕሊኦም ዝተፈጸመ ኣምሲሎም ደርፊ ዝደርፉ ብዙሓት እዮም በዚ ድማ ደርፊ የውፁ ንኣፍቃሪቶም ይዝንጥሉ ገለ ደረፍቲ ንኣፍቀርቶም ትዕግስቲ ክትገብር ጠባይ ክትገብር ምዒዶም ምስተሓልሎም ከይድለይ ውፅለይ ኣይደለክን እምብለይ ዝብል ደራፋይ ሰሚዕ ኣለኹ ከም በዓል ድምፃዊ ዮሱፍ ስዒድ ሓደ ክልተ ሰለስተ ግዜ ምዒደኪ ፈጺሙ ምርዳእ ኣብኒ ጠባይኪ ማሕላ ነይሩኪ ክነብር ብሓንሳብ ምሳይ ሰኣንቁሩ ምጽናሕ ጠባይ ገርኪ ምጽባይ ነዊሕ ግዜ ክኢለ ተዓጊሰኪ በዲ ክድለይ ጸሊአኪ በልድሓንኩኒ ብድሕረይ ጣዕምኪ ንፈላለ ብምባል የፈራርሑ أعطي بمرأيك مفزيز الكهنوت اللبعي بغرتك الحزين الحبيب محلاني روناك نبرك انتقينا بساي سانكور مصلح تباي قركي مصباي محلاني روناك نبرك انتقينا بساي سانكور مصلح تباي قركي مصباي مصباي ሰለስተ ጊዜ መሪደኪ ፈጽሙ ምርዳ ኣብኒ ተጠባይኪ ነዊሕ ጊዜ ክኢለ ተዓጊሰኪ በሊኪ ድሎ ምስ ጸሊአኪ ሓደ ክልተ ሰለስተ ጊዜ መሪደኪ فاتينو مردا أبيني وتتغيكي نوح جيز خيلي تعبكي سكي بلوكي لي لمس تريئكي لا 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 كوني بدحرية عن كسلام فريز نبرك بزح زفتوى قلقل درفتي كان بعل علي محمد دما اتا مسوز نبرت بعل تندو حميمة تسأليني قوني كوليتي بزيتي بزياتي كتبلن كلا مرداء سلز آبيا نايب بتسكو قوني كوليتي نابلك تشجر نسي زحسب كي دخونا لكي اخي كم ساكن كلخو دحن نيركي دحر قروب وانجن حمام قون مسيخي زحسب كي دخونا لكي اخي انا بلو كفر روحو يفتنو نفرسنا نمحايش بجاف حادر اخي شكيل زنطخ الكي سوق الكي اقم سعيد سيقودني كونيتي يتبل النيخي قدم زنطخ اخي تحب سن نركي دحري غروب وانا حمام قدني امسيخي
دموع زين فوسخي ودي أيون نقلكي تايوان أقريب الكي ما في خس نقرني زلان زنزبان مرحانيت كجزالكي رسي قدني كوليتي الكت تشبر النسي زمخرك يا دخنا اليوكيخي كم بعل يمان باريا زامسلو درست ما زخبركم تخاتلت السنبت بسدم صحافاش نتا مسؤ زنبرت افكاريتو نيدو مسغاب سلازسنا كل نفسا كاب غومبو اغرا جميرو كساب فرس دانغا كاب غونا جميرو كساب انغدعا كاب كسادا جميرو كساب صغرو رسا نخالوت كمو زامسلو افكارتي افم ماي كم زمل زغبرو الله نابنت غلغله دمصاويان دما زاخلن طحنن بقال مريم يبلا كم زبحال نحنتي افكاريتهم بستفعللي مخنيات كمون بستفعللي مسمس ذم ينبعون مو مصوار سينا نقدفهم مالتي فلاليو حدا دمصاون ابنت بدحري اسل زيت عمو كيدلي وصلي ايدلكن امبلي يبل كم زينبره كم بعلى نفسه الامين عبد اللطيف جيغامو عليو كبدلنا اخي يقرب لله يتحزن لي اخي إلهم يدرفو تمليسهم فقري دوكسون مالتيو نابل مناتا زسوغوغوا ياتو قواليات سنافليا بدمصاوت هيلن ملسابيلا رسعني فركم سمعتنا انا كم سمع درف متن كم سبي كم ادناق درفتن متن بفلاي كابتوم قدامت درفتي كم تخلين كيل قبرون برغت منغست ابن غيره زد نقم دمصاويان يبلين كال دمصاويان يلون مالتي ايكونن جن ازنا تيريتايو نابنت تخلين كيل قبرو ود قبرو كابتن طنطاويان درفتاتو نحنتي طعم دمصا بمبال زدرفلا مودادرتي يبلاني زبلانه قطمان بيبه ناباخس غركم اتطعم دمصا شامبقو بحري غوررا زعدم نبري بخرو لمين طعمتي چنا فرمرور شامغسنا شامغه اب مرور مالتا برخا زبقل سرو شاش زمسل صعدا فحيركا زبلع مغبو قاصتي زخبركم سمعتي زرر ربيلا وحرار شبت صبا وديو مسنا الحمد نويح قمتا تخلينا يسيه چدو تحسس معنطه هويه حيال وحزن كعرر الفلق صدفي سحنقق حرق عباي سعديت إذا صفح عصمي كبئ قصة حبابة أسمي زللا قمتها زللا سقم سعر قواح شباخ قمقم من كدافرا من كزاربا دبر بيزن قوم قلبابا صحي قري حوت انفاسا بكوار وعرو حراسان بسا شاقر رسخي نجبليو يمان سقام شراق فيو تخلن كيل قبرو عتي
سلب سلبي